እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሱሉስ፣ ዓርብን ሰንበትን ብኣቆፃፅራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓፂር ማዕበል ብ11,720 ኪሎ ሄርትዝ ወይ ኣብ 25 ሜትር ባንድ፣ ከምኡውን ፈነወና ብሳተላይት ን24 ሰዓታት ኣብ ናይል ሳት ብ11,678 ሜጋ ሄርትዝ፣ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ሰላም ዝኸበርኩም ሰማዕትና፣ ንሎሚ ሰሉስ 28 ሓምለ 2015 ፈለማ ዕለታዊ ዜና ክነቕርበልኩም ኢና። ካብኡ ቀፂልና ኸዓ ህግደፍ መናብሮ ህዝቢ እናሕሰመ ንማሕበራዊ ውድቀት ይሰርሕ ብዝብል ኣርእስቲ ዝተዳለወ ጽሑፍ ከነስዕበልኩም ኢና። ኣብ መወዳእታ ኸዓ ምስ ሰለስተ ገዳይም ተጋደልቲ ሰብዓታት ዝገበርናዮ ቃለ መሕትት ካልኣይ ክፋሉ ክነቕርበልኩም ኢና። ክሳብ ፍጻሜ መደብና ክትከታተሉና ኸዓ ንዕድም። እዚ ድምፂ መድረኽ ኤርትራውያን እዩ። ሰላም ዝኸበርኩም ሰማዕትና፣ ንሎሚ ሰሉስ 28 ሓምለ 2015 ዝተዳለወ ዜና እንሆ። ፈለማ ቀንዲ ርእስታቱ። ኣማኻሪ ፕረዚደንትን ሓላፊ ፖለቲካዊ ጉዳያትን ስርዓት ህግደፍ ኣቶ የማነ ገብረኣብ ምስ መደበር ቴሌቪዥን ሩስያ ቱደይ ዝገበሮ ቃለ መሕትት ንውህሉል ድኻማት ስርዓቱ ዘንጸባርቕ ምዃኑ ተገሊጹ። ስርዓት ህግደፍ ውድብ ሕቡራት ሃገራት ነቲ መስፈርቲ ተሳኢንዎ ዘሎ ዋሕዚ ኤርትራውያን ስደተኛታት ናብ ኣህጉር ኤውሮጳ ብደቂቕ ክምርምሮ ምጥላቡ ዘሕንኽ እዩ ተባሂሉ። ስዊዘርላንድ ነቶም ኣብ ሃገራ ዕቑባ ሓቲቶም ክንሶም ናብ ኤርትራ ዝገሹ ስደተኛታት ናይ መንበሪ ፈቓዶም ከተሕድግ ምውሳና ገሊጻ። ኣርእስተ ዜና ክትከታተሉ ጸኒሕኩም፣ ዝርዝራቱ እንሆ። ኣማኻሪ ፕረዚደንትን ሓላፊ ፖለቲካዊ ጉዳያትን ስርዓት ህግደፍ ኣቶ የማነ ገብረኣብ ኣብዚ ቅንያት እዚ ምስ መደበር ቴሌቪዥን ሩስያ ቱደይ ዝገበሮ ቃለ መሕትት ንውህሉል ድኻማት ናይቲ ዝሰርሓሉ ዘሎ ስርዓት ዘንጸባርቕ ምንባሩ ተገሊጹ። ኣቶ የማነ ገብረኣብ ካብ ጋዜጠኛታ መደበር ቴሌቪዥን ዝዘንብዎ ንዝነበሩ ቀጥታውያንን ኣብ ባይታ ንዘሎ ክውንነት ዘንጸባርቑን ሕቶታት ምምላሶም ስኢኑ ምስ መዝነቱን ቅጽቲ ሓላፍነተ እዩ ዝብሎ ዕማምን ዘይሳነ ተራ ዘረባታት ከም ዘብዝሐን ብዝቐረበሉ ሕቶታት ዓቕሉ ከም ዘጽበበን ኣረዲኦም። ኤርትራውያን ስለምንታይ ብብዝሒ ካብ ሃገሮም ይሃድሙ ከም ዘለዉ ንዝቐረበሉ ሕቶ፣ እቲ ብዛዕባ ዋሕዚ ስደት ኤርትራውያን ዝበሃል ካብ ሓቂ ዝረሓቐ ምዃኑ ከምስል ኣብ ርእሲ ምፍታኑ፣ ቁጽሪ ናይቶም ናብ ኤውሮጳ ዝኣትዉ ዘለዉ ኤርትራውያን ስደተኛታት ምስ ዋሕዚ ናብታ ኣህጉር ዝኣትዉ ስደተኛታት ክዳረግ እንከሎ፣ ንጣብ ማይ ኣብ ውቅያኖስ እዩ ብምባል ከመሳምሶ ከም ዝፈተነ ተሓቢሩ። ኣህጉራዊ ማሕበረሰብ ብሓፈሻ፣ ምምሕዳር ኣሜሪካ ድማ ብፍላይ፣ ንሰብኣዊ ዓቕሚ ኤርትራ ንምንጻፍ ቀጻሊ ይሰርሑ ኣለዉ ብምባል፣ መሰረታዊ ጠንቂ ፍልሰት ኤርትራውያን ስርዓተ ምልክን ባርነታዊ ምሕደራ ህግደፍን ገሃሲ ኣቃውማ ስርዓቱን ዘይምዃኑ ንምኽዋል፣ ውድዓውነት ብዘይብሉ ጠቐነን ክስታትን ብዙሕ ክህውትት ከም ዝተራእየ ተሓቢሩ። ገደብ ኣልቦ ሃገራዊ ኣገልግሎትን ግዱድ ወተሃደራዊ ዕስክርናን ካብ መሰረታውያን ጠንቂ ስደት ዜጋታት ድዮም ንዝብል ንዝቐረበሉ ሕቶ፣ ኣቶ የማነ ገብረኣብ ከም ወትሩ ነቲ ምስ ጎረቤት ሃገር ኢትዮጵያ ዘሎ ፖለቲካውን ወተሃደራውን ኩነታት ከም ጉልባብ ንውሓት ሃገራዊ ኣገልግሎት ብምቕራብ፣ ከም ኣመሉ ብምስምስ ካብቲ ሕቶ ክመልእ ከም እተጨነቐ ተራእዩ። ከም ኣመሉ ብምስምስ ካብቲ ሕቶ ክመልእ ከም እተጨነቐ ተራእዩ። ንክፉትነትን ደፋር ግድልን ተጻዋርነት ከም ዘይብሎም ዝንገረሎም ላዕለዎት ሓለፍቲ ስርዓት ህግደፍ፣ ምስ ናይ ግዳም ማዕከናት ዜና ዘካየድዎም ቃለ መሕትት ከም ወትሩ ኣዝዩ ብዘሕፍር ተርእዮ ከም ዝድምደም ይፍለጥ። ስርዓት ህግደፍ፣ ውድብ ሕቡራት ሃገራት ነቲ መስፈር ተሳኢንዎ ዘሎ ዋሕዚ ኤርትራውያን ስደተኛታት ናብ ኣህጉር ኤውሮጳ ብደቂቕ ክምርምሮ ምጥላቡ፣ ንህሉው ኩነታት ኤርትራ ብቐረባ ዝከታተሉ ተንተንቲ ፖለቲካ፣ እቲ ስርዓት ማዕረ ክንደይ ብተግባራቱ ይቃላዕ ከም ዘሎ ሓቢሮም። እቶም ተንተንቲ ኣብ ሓበሬትኦም፣ ኤርትራውያን ካብ ሃገሮም ክሃድሙ ዝደፍኦም ዘሎ ጠንቂ ጸቓጢ ምሕደራት ስርዓት ኮይኑ እናሃለወ፣ ህግደፍ ነዚ ምስሉይ ጠለብ ናብቲ ኣህጉራዊ ኣካል ምቕራቡ ምኽኑይ ከም ዘይኮነ ብምግንዛብ፣ እቲ ስርዓት ተሓላቒ ናይቶም ንሱ ዘሳጉጎም ዘሎ ዜጋታት ንምምሳል ኣብ ሕሱር ጸወታታት ይሃልኽ ምህላዉ ኣረዲኦም። ብመርማሪ ኮሚሽን ውድብ ሕቡራት ሃገራት ንኩነታት ሰብኣዊ መሰላት ኣብ ኤርትራ ተዘርጊሑ ዘሎ፣ ኣብ ኤርትራ ገፊሕን ዝተራቐቐን ሰብኣዊ ግህሰት ሰሪቱ ምህላዉ ዝምስክር እዋናዊ ጸብጻብ፣ ንስርዓት ህግደፍ ኣርዒድዎ ከም ዘሎ ዘፍለጡ እቶም ተንተንቲ፣ እቲ ስርዓት ካብዚ ተጻዒንዎ ዘሎ ኣህጉራዊ ጸቕጢ ንምርሓቕ ዓመታት ንዘቑጸረ ግጉይ ኣካይዳታት ክሕብል ይፍትን ምህላዉ ኣቃሊዖም። ስርዓት ህግደፍ ኣብዚ ናብ ውድብ ሕቡራት ሃገራት ኣቕሪብዎ ዘሎ እዋናዊ ጠለብ፣ እቲ ውድብን መሓውራቱን ንመሰረታውያን ጠንቅታት ፍልሰት ኤርትራውያን ናብ ኣህጉር ኤውሮጳ ከጽንዑን፣ ኤርትራውያን ስደተኛታት ኣብ ናይ ስደት ጉዕዞኦም ዝሓልፍዎ ዘለዉ ግህሰታት ብደቂቑ ክምርምሩን ዝሓትት ከም ዝኾነ ወሲኾም ዘመልከቱ እቶም ተንተንቲ ፖለቲካ፣ እዚ እቲ ስርዓት ኣብ ልዕሊ ህዝቢ ክፍጽሞ ዝጸንሐን ክሳብ ሕጂ ተሰኒዱን ዘሎ ግህሰታት ንምድባዮም ካብ ዝገብሮም ዘሎ ሃቐነታት ሓደ ከም ዝኾነ ኣረጋጊጾም። እቲ ስርዓት ፍልሰት ዜጋታት ኤርትራ ከም ሃገርን ህዝብን ቀጻልነታ ንምቑጻይ ብምምሕዳር ዋሽንግተንን ካልኦት ኣህጉራውያን ትካላትን ደይ መደይ ኢልካ ዝስርሓሉ ዘሎ ሽርሒ ምዃኑ ብተደጋጋሚ ክጋዋሕ ከም ዝስማዕ ዝፍለጥ ኮይኑ፣ እዚ ግና ካብ ተሓታትነት ንምህዳምን እቲ ስርዓት ኣብቲ ብዝተራቐቐ ኣገባብ ዝፍጽሞ መርበብ ንግዲ ደቂ ሰብ ዘለዎ ምስጡር ወፍሪ ንምኽዋልን ጥራይ ዝዓለመ ከም ዝኾነ እዩ ዝንገር። ስርዓት ህግደፍ ኤርትራውያን ስደተኛታት ኣብ ጉዕዞ ስደት ንዘጓንፎም ዘሎ ጸገማት ክጽናዕ ናብ ውድብ ሕቡራት ሃገራት ጠለብ ካብ ዘቕርብ፣ ጠንቂ ስደት ዜጋታቱ ካብ ምዃን እንተዝግታእ ምምሓረ ዝበሉ እቶም ተንተንቲ ፖለቲካ፣ ኣብ መወዳእታ ኣብ ውሽጢ ኤርትራ በቲ ስርዓት ዝትግበሩ ሰብኣዊ ግህሰታት ልዕሊ ካልእ እዋን ተጋሂዶምን ኣህጉራዊ ተፈላጥነት ረኺቦምን ምህላዎም ኣስሚሮምሉ። ጸብጻባት ላዕለዋይ ወኪል ንጉዳይ ስደተኛታት ውድብ ሕቡራት ሃገራት፣ ኮሚሽን ስደተኛታት ኤውሮጳዊ ሕብረት ከም ዘነጽሮ፣ ኣብዚ እዋን እዚ ኣብ ውሽጢ ኤርትራ ቀጻልነቱ ኣስሚሩ ብዘሎ ሰብኣዊ ጸገማት ተደፊኦም፣ ኣጻምእን ማያት ማእከላይ ባሕርን ሰጊሮም፣ ወርሓዊ ናብ ኤውሮጳ ናይ ዝኣትዉ ኤርትራውያን ቁጽሪ ኣስታት 4000 በጺሑ ከም ዘሎ ይፍለጥ። ወርሓዊ ናብ ኤውሮጳ ናይ ዝኣትዉ ኤርትራውያን ቁጽሪ 4000 በጺሑ ይርከብ። ስዊዘርላንድ ነቶም ኣብ ሃገራ ዑቕባ ሓቲቶም ክንሶም ናብ ኤርትራ ክገሹ ዝጸንሑ ስደተኛታት ናይ መንበሪ ፈቓዶም ከተሕድግ ምውሳና ገሊጻ። SRF ዝተባህለት ሬድዮ ስዊዘርላንድ ካብ ክፍሊ ኢሚግሬሽን ሃገራ ብዝረኸበቶ ሓበሬታ መሰረት፣ ኣብ ሃገሮም መሰሎም ከም እተጋህሰን ክምለሱ ከም ዘይክእሉን ኣእሚኖም ኣብ ስዊዘርላንድ ናይ ዑቕባ ጠለባቶም ካብ ዘውሓሱን ነባርነት ካብ ዝተዋህቡን ኤርትራውያን ገለ ውሑዳን ነቲ ኣሳጒጉና ዝብልዎ ስርዓት ክድግፉን ናብ ኤርትራ በጺሖም ክምለሱን ከም ዝረኣዩ፣ መንግስቲ ስዊዘርላንድ ከኣ ነዚ ተርእዮታት እዚ ክከታተሎ ድሕሪ ምጽናሕ፣ ነቶም ከምዚኣቶም ዝኣምሰሉ ኤርትራውያን ናይ ነባርነት ፈቓዶም ከሕድግን ናይ ዑቕባ መሰሎም ውዱቕ ክገብርን ወሲኑ ከም ዘሎ ክፍለጥ ተኻኢሉ ኣሎ። ክፍሊ ኢሚግሬሽን እታ ሃገር ንጉዳይቶም ዓሎቕቲ መሰላት ዑቕባ ኢሉ ዝጠቐሶም ውሑዳት ኤርትራውያን ስደተኛታት ብዝተረረ መልክዑ ተታሒዝዎ ምህላዉ ዘመልከተት ሬድዮ SRF፣ ኣብታ ሃገር ዝርከቡ ነቲ ጠንቂ ስደትና እዩ ዝብልዎ ስርዓት ህግደፍ እናደገፉ፣ ንውሕስነት ዑቕባ ካልኦት ጽጉማት ኤርትራውያን ስደተኛታት ዝሕልኹ ዘለዉ ወገናት ኣብ ከቢድ ጸገም ከይወደቑ ከም ዘይተርፉ ኣተንቢሃ። ጉዳይቶም ዓሎቕቲ መሰላት ዑቕባ ዝብል ቅጽል ተዋሂብዎም ዘሎ ገለ ኤርትራውያን ስደተኛታት ኣብ ፖለቲካውያን ሰልፍታት ስዊዘርላንድ ንዝተናውሐ እዋን ኣዘራቢ ዛዕባ ኮይኑ ምጽንሑ ዘመልከቱ ጸብጻባት፣ እዚ ሕጂ ተበጺሑ ዘሎ ተሪር ዝመስል ውሳኔ እኩብ ርባሕ ናቱ ከም ዝኾነ እዮም ዘረድኡ። ዝኸበርኩም ሰማዕትና፣ ንሎሚ ዝተዳለወ ዜና ዝሰማዕኩሞ እዩ ነይሩ። ንዝተረፈ መደባትና ክትከታተሉ ንዕድም። ሸኻ ዘይነቅስ ዕጥፊ ቃንዛ፣ ሕቖኦም ዘየደልድል ጀጋኑ ደቃ፣ ተወሊደላ ምባል የብሉን ዳጓ። ዱፋ ዘይቐብር ዘይኸብር ዘሪጉ ሒዛ። ሸኻት ዘይነቅጽ ከጥፍእ ቃንዛ፣ ሕቖኦም ዘየደልድል ጀጋኑ ደቃ። ተወሊደላ ምባል የብሉን ዳጓ። መን ባሂልዎ ከርተት ዓዲ ጓና፣ መን ከ ክሕጎስ ሃገር ኮይና ዑና። ፍትሒ ናጽነት ካብ ቆደት እሚትና፣ ጽላጽና ነልዕል ከይበልና። ሓሊብ ኣልቦ እዩ ዝተኣፈሰ፣ ኣይጎምትን ቅጫ ዝሓረሰ። ሽደን ክለዓል ክምርሽ ሓኒኑ፣ ነርክቦ ንዛሪ እንግድዓ ንኹኖ። ሎሚ ዘይከተተ ኮታ ዘይመከተ፣ ታሪኽ ኣልቦ እዩ ንደጉ ከም ዝሞተ። ሓሊብ ኣልቦ እዩ ዝኣንሰሰ፣ ኣይጎምትን ቅጫ ዝሓረሰ። ቱፋ ዘይኸብር ዘሪጉ ሒዛ፣ ሸኻ ዘይነቅጽ ከጥፍእ ቃንዛ፣ ሕቖኦም ዘየደልድል ጀጋኑ ደቃ። ተወሊደላ ምባል የብሉን ዳጓ። መን ባሂልዎ ከርተት ዓዲ ጓና፣ መን ከ ክሕጎስ ሃገር ኮይና ዑና። ፍትሒ ናጽነት ካብ ቆደት እሚትና፣ ጽላጽና ነልዕል ዒኒ ከይበልና። ሓሊብ ኣልቦ እዩ ዝኣንሰሰ፣ ኣይጎምትን ቅጫ ዝሓረሰ። ሽደን ክለዓል ክምርሽ ሓኒኑ፣ ነርክቦ ንዛሪ እንግድዓ ንኹኖ። ሎሚ ዘይከተተ ኮታ ዘይመከተ፣ ታሪኽ ኣልቦ እዩ ንደጉ ከም ዝሞተ። ሓሊብ ኣልቦ እዩ ዝኣንሰሰ፣ ኣይጎምትን ቅጫ ዝሓረሰ። ቱፋ ዘይኸብር ዘሪጉ ሒዛ፣ ሸኻ ዘይነቅጽ ከጥፍእ ቃንዛ፣ ሕቖኦም ዘየደልድል ጀጋኑ ደቃ። ተወሊደላ ምባል የብሉን ዳጓ፣ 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 ተወሊደላ ምባል የብሉን ዳጓ። ሰላም ዝኸበርኩም ሰማዕቲ ሬድዮ ድምፂ መድረኽ፣ ከመይ ትቕንዩ? ኣብ ናይ ሎሚ ትሕዝቶና ንእዋናዊ ማሕበራዊ ዓንኬላት ሃገርና ዛዕባ ዝገበረ፣ ህግደፍ መነባብሮ ህዝቢ እናሓሰመ ንማሕበራዊ ውድቀት እዩ ዝሰርሕ ዘሎ ኣብ ትሕቲ ዝብል ኣርእስቲ ዝተዳለወ መደብ ኢና ሒዝና ቀሪብና ዘሎና። ሰናይ ምክትታል። ማሕበረ ቁጠባዊ ሓደ ህዝቢ ኣጽቢቡ ብዝሓስብ ብናይ ውሑዳን ስርዓት ይቕለስ እንተ ደኣ ሃልዩ፣ ነዊሕ ኣብ ዘይኮነ ግዜ ኪኖ ማሕበራዊ ሕንፍሽፍሽ ዝኸይድ ባህላውን ልምዳውን ውድቀት እዩ ዘስዕብ። ኣብ ሃገርና ካብ ጽባሕ ናጽነት ዝተመስረተ ናይ ውሑዳን ስርዓት፣ ነቲ ኣብ ምክብባርን ምምልላእን ዝጸንዕ ክቡር ልምድታት ሕብረተሰብ ኤርትራ ኣዝዩ ሃስይዎ ጥራይ ዘይኮነ፣ ኣብ ሕብረተሰብና ተራእዮም ዘይፈልጡ ሕንፍሽፍሽን ጉጉያት ተግባራትን እናተባዝሑ ክመጹ ገይሩ እዩ። ኣብዚ እዋን እዚ ኣብ ሃገርና ዝምዝገቡ ዘለዉ ገበናት ስርቂ፣ ዝርፋ፣ ጾታውን ኣካላውን ዓመጻት፣ ከምኡውን ቅትለት ኣዝዮም በዚሖም፣ መግትኢ ክርከበሉ ናብ ዘጸግም ሸነኽ የብሉ ምህላዎም መቸም ካብ ዝኾነ ሰብ ዝሕባእ ምስጢር ኣይኮነን። ሓደ ዜጋ ሰሪሑ ዝኣትወሉ ባይታ እንተተነፍጎ፣ ዘዕንገለሉ ስኢኑ ክጠምን፣ እዚ ብዘኽሰቶ ናይ ቀቢጸ ተስፋ ተግባራት ድማ ኣብ ዘይሕጋዊ ንጥፈታት ክሳተፍን ይድረኽ። ጸብጻባት ሃገራዊ ፖሊስ ኢንተርፖል ከም ዘነጽሮ፣ ኣብ ኤርትራ ብፍላይ ኣብዘን ዝሓለፋ 3 ዓመታት ማሕበራዊ ሕሰም ብዘንቀሎ ናይ ዝስዕብ ገበናት ኣሃዝ ኣዝዩ በሪኹ ምህላዉ ክግለጽ እንከሎ፣ ከም ሳዕቤኑ እቲ ኣብ መንጎ ህዝብታት ኤርትራ ሰሪቱ ዝጸንሐ ናይ ምትእምማን መንፈስ ብኣሉታ ክጽሎን ጉርብትናዊ ህይወት ኣዝዩ ክዝሕትልን ይረአ ከም ዘሎ የነጽር። ጸብጻብ ኢንተርፖል ወሲኹ፣ ብፍላይ ገበናት ዝርፋን ጾታዊ ዓመጽን ኣዝዩ ተጋኒኑ ከም ዘሎ፣ እዚ ድማ ኣብ ልዕሊ ዝበዝሐ ሓፋሽ ብሓፈሻ፣ ኣብ ልዕሊ ደቂ ኣንስትዮ ድማ ብፍላይ ዝተሓላለኸ ጥዕናውን ስነ ኣእምራውን ጸገማት እናፈጠረ ይመጽእ ምህላዉ ብምትሕስሳብ፣ መንግስቲ ኣብዚ ጉዳይ ኣንቢርዎ ዘሎ ኣተኩሮ ኣዝዩ ትሑት ከም ዝኾነ ይወቅስ። ስርዓት ህግደፍ ህዝቢ ብሕሱም መነባብሮ ተጣሊዑ ኣብ ነንሕድሕዱ ክባላዕን ስምረቱ ኣደልዲሉ ብዛዕባ ሃገር ከይሓስብን ካብ ዝብል ሓሳብ፣ ዝበዝሐ ህዝብና ኣብ ዝተሓተ መነባብሮ ክሰፍር ካብ ጽባሕ ናጽነት ይሰርሕ ምህላዉ ዝፍለጥ ኮይኑ፣ መርኣያ ናይዚ ከይኮነ ኣይተርፍን ድማ ኣብ ዝሰፍሐ ከባቢታት ሃገር ዓመጽን ዝምታን ዕለታዊ ተርእዮ ዝኸውን ዘሎ። ስሩዕ መንብሮ ዝተሓረሞ ህዝቢ ክብርታቱ ዓቂቡ ኣብ ሰላማዊ ህይወት ክቕጽል ኣዝዩ ኣጸጋሚ ከም ዝኾነ ብዓንተብኡ ዝተሰቆሮ ስርዓት ህግደፍ፣ ነዚ ከም ዕላምኡ ሒዙ ብዝከኣሎ ይሰርሕ ምህላዉ ንኽፉእ ምሕደርኡ ዘቃልዕ ጥራይ ዘይኮነ፣ ህዝቢ ኤርትራ ኣብ ቀጻሊ ከም ሃገርን ህዝብን ደው ኢሉ ከይምዕብል ንዘለዎ ድልየት ዘቃልዕ እዩ። ንገበን እናማሕደሩ ኣብ ልዕሊ ህዝቢ ቀጻሊ ኣእምራዊ ጸቕጢ ክፍጠር ዝሰርሑ ዘለዉ ኣባላት ስለያን ፖሊስን ስርዓት ኣስመራ፣ ንፈጸምቲ ገበን ከም መሳርሕቶም ወሲዶም መቕርቦም ካብ ዝገብርዎም ዓመታት ኣቑጺሩ ኣሎ። ሓደ ዜጋ በደል ወሪድዎ፣ ተገፊዑ፣ ተሰሪቑን ካልእን ናብ መደበራት ፖሊስ ከይዱ ሓገዝ ንኽረክብ ዘሎ ዕድል ዳርጋ የለን እንተተባህለ ምግናን ኣይኮነን። ብፍላይ ኣብ ዓበይቲ ከተማታት ሃገርና ዝምዝገቡ ዘለዉ ገበናት፣ ህዝቢ ኣብ ጸበብቲ ነገራት ጥራይ ተደሪቱ፣ ሎሚ ዶ ይብደል ይኸውን፣ ጽባሕ ዶ ይዝረፍ እናበለ ህይወቱ ክሳዕ ዝርስዕ ኮይኑ ኣሎ። እዚ ኸኣ ስርዓት ኣስመራ ሕልሙ ከም እተጋህደሉ እዩ ዝወስዶ። እምበኣርከስ፣ ኣብ ውሽጢ ሃገር ዝርከብ ህዝብና ነዚ ክፉእ ሓሳብ ስርዓት ህግደፍ ነቕሒሉ፣ ኣብ ናይ ቀደም ልቦናኡን ምክብባሩን ሰላሙን ባዕሉ ተመሊሱ፣ ንኸይሲ ሓሳብ እዚ ስርዓት ከውድቕ ኣበርቲዑ ክሰርሕ ይግባእ። ዝኸበርኩም ሰማዕትና፣ ንሎሚ ዘዳለናዮ ትሕዝቶ እዚ ክትከታተልዎ ዝጸናሕኩም እዩ። ሰናይ ቅነ። ገበል ኣትዩ ገዛይ ደም ዝገበለ፣ ንእሽቶኹን ዓብዪ ምውሓጥ ዝለመደ፣ ብህይወት ዝጣመር ሕብሩ እናቐየረ፣ ዓለም ዘታለለ ሰብ እየ እናበለ፣ ይኣክል፣ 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 ድሓሩ ከይገድል። ሰብ ይጠፍእ ኣሎ፣ ዓገብ እባ ንበል፣ ኣቕሓ መኣስ ኮይኑ ዝግዛእ ዝሽመት፣ ፍጡር ወዲ ኣዳም ዝግብኦ ክብረት። ዓገብ፣ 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 ዓገብ። ትለዓል እንዶ ህዝበይ፣ ትለዓል እንዶ፣ ትለዓል እንዶ ህዝበይ፣ ትለዓል እንዶ። ውሉድካ ክጠፍእ ከሎ፣ ሓውኻ ክጠፍእ ከሎ። መን ደሎ እዩ ህዝበይ ውሽጡ ዘይቆሰለ፣ ነዛ ኤረ ዓደይ መን ከ ዘይከፈለ? ንፍትሕን ቅዋምን ሕድሪ ጀጋኑና ዘይኣምን ዘይትግብር ገበል ኣትዩ ቤትና። ይኣክል፣ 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 ስለ ዝዓሎት። ክበል ዝኣመነ ማይ ከም ዝሓቆነ ሕብሩ ነፋሒቶ ዘመድ ናይ ተመነ ከጽንታ ዝዓደይ ቀደም ዝወጠነ። ዓገብ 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 ዓገብ። ትለዓል እንዶ ህዝበይ ትለዓል እንዶ ትለዓል እንዶ ህዝበይ ትለዓል እንዶ ፍትሕኻ ክገሃስ ከሎ መሰልካ ክገሃስ ከሎ። ብዘይ እኽለ ማይ ፍጡር ኣይነብርን፣ ብዘይ ቅዋም ፍትሒ ህይወት ኣይጥዕምን። ደርሆነኮ ኮይኑ ተስር ተባራብር ውሉድን ውላድን ደቂሱ ክሓድር። ትለዓል ዶ ህዝበይ ትለዓል ዶ ትለዓል ዶ ውሉድካ ክጠፍእ ከሎ። ትለዓል ዶ ህዝበይ ትለዓል ዶ ትለዓል ዶ ሓውኻ ክጠፍእ ከሎ። ቆዶ መዓስከር ትነብር ዘለኻ ኣብ ስደት ንፍትሒ ትጽውዕ ዘለኻ ውልቀ መላኺ ትግዛእ ዘለኻ ወዲ ኤረ ጻዕዳ መልእኽተይ ይብጻሕኻ። ብዘይ እኽለ ማይ ፍጡር ኣይነብርን፣ ብዘይ ቅዋም ፍትሒ ህይወት ኣይጥዕምን። ደርሆነኮ ኮይኑ ተስእ ተባራብር ውሉድን ውላድን ተሲኖ ክሓድር። ትለዓል እንዶ ህዝበይ ትለዓል እንዶ ትለዓል እንዶ ውሉድካ ክጠፍእ ከሎ። ትለዓል እንዶ ህዝበይ ትለዓል እንዶ ትለዓል እንዶ ሓውኻ ክጠፍእ ከሎ። ፈቆዶ መዓስከር ትነብር ዘለኻ ኣብ ስደት ንፍትሒ ትጽውዕ ዘለኻ ብውልቀ መላኺ ትግዛእ ዘለኻ ወዲ ኤረ ጻዕዳ መልእኽተይ ይብጻሕኻ። ትለዓል እንዶ ህዝበይ ትለዓል እንዶ ትለዓል እንዶ ሓውኻ ክጠፍእ ከሎ። ብዘይ እኽለ ማይ ፍጡር ኣይነብርን፣ ብዘይ ቅዋም ፍትሒ ህይወት ኣይጥዕምን። ደርሆነኮ ኮይኑ ተስእ ተባራብር ውሉድን ውላድን ተሲኖ ክሓድር። ትለዓል እንዶ ህዝበይ ትለዓል እንዶ ትለዓል እንዶ መሰልካ ክገሃስ ከሎ። ትለዓል እንዶ ህዝበይ ትለዓል እንዶ ትለዓል እንዶ ውሉድካ ክጠፍእ ከሎ። ፈቆዶ መዓስከር ትነብር ዘለኻ ኣብ ስደት ንፍትሒ ትጽውዕ ዘለኻ ውልቀ መላኺ ትግዛእ ዘለኻ ወዲ ኤረ ጻዕዳ መልእኽተይ ይብጻሕካ። ዝኸበርኩም ሰማዕትና፣ ኣብ ዝሓለፈ መደብና ምስ ሰለስተ ገዳይም ተቓለስቲ ሓርነት ዝገበርናዮ ቀዳማይ ክፋል ቃለ መሕትት ኣቕሪብናልኩም ነይርና። ሎሚ መቐጸልትኡ ክስዕብ እዩ፣ ክትከታተሉና ንዕድም። እዚ ድምፂ መድረኽ ኤርትራውያን እዩ። ገለ ሰባት ነዚ ህሉው ኩነታትና ክግምግም ከሎ፣ ኢሳያስ ካብ ቀደሙ ክስለፍ ከሎ ኣትሒዙ እውን ነዚ ሃገር እዚ ንምጽናትን ንምዕናውን ዓጢቑ ዝተበገሰ ከይሲ እዩ ነይሩ ትብል ሓንቲ ገምጋም ኣላ። እታ ካልኣይቲ ኸኣ ክስለፍ ከሎ ከም ዝኾነ ዜጋ ክቃለስ ኢሉ ተሰሊፉ ኣብ ናይ 20ታት ዕድሚኡ፣ ድሕሪኡ ግን ኣብ ቃልሲ ሃገር ብዝፈጸሞ በደልን ደምን ኣብ ተሓታትነት ስለ ዝወድቕ፣ ካብኡ ኣይሕለፉ እናበለ ናብ ከምዚ ናይ ምጽናት መንገዲ ይኸይድ ኣሎ ዝብላ ክልተ ቲዮሪስ ኣለዋ። እሞ ንስኻትኩም ከም ገዳይም ተጋደልቲ ናይ 70ታት፣ ካብ 71 ክሳብ 74 ኣብ ዝነበረ እዋን ዝተሰለፍኩም እሞ ኣካልኩም ዝሰንከልኩም፣ ኣብ ዝተፈላለየ ጽፍሒ እውን ብሓላፍነት ዝሰራሕኩም ሰባት፣ ነዚ ኩነታት እዚ ከመይ ትግምግምዎ? ኣበየነይቲ ኢና ክንዓልብ ንኽእል? ካበይ ተበጊስና ኸ መንገድና ከነመሓይሽ ንኽእል? ሓዲኹም ወይ ኣበድ ወይ ወዲ ጥሮታ። እንታይ ይመስለካ፣ ኢሳያስ ኣፈወርቂ ከም ኩሉ ሰብ፣ ከም ኩሉ ኤሪትራዊ ክጋደል ንናጽነት ኢሉ ዝወጸ ሰብ እዩ። ንሕና ብኸምኡ ኢና ንፈልጦ። እቲ ኣብ ተጋድሎ ሓርነት ኤርትራ እውን ደረጃ ሓላፍነት ሰሪሑ እዩ። ደረጃ ካድር ክሳብ ቻይና ከይዱ ዝተማሃረ እዩ፣ ፖለቲካ ዝተማሃረ እዩ ማለት እዩ። ናይ ኢሳያስ ጉዳይ መንነት፣ ስራሕ፣ ተግባራት ግን ካብ 70 ንደሓር ምስ ምፍላይ ህዝባዊ ሓይልታት እዩ ተጋሂዱ ማለት እዩ። ካብ ሰብዓታት ንደሓር ኢሳያስ መን ምዃኑ በብቑሩብ በብቑሩብ መን ምዃኑ ኣብ ጉዕዞ በቲ ዝሰርሖ ስራሕ እናተለለየ እናተለለየ ይመጽእ እዩ። እዚ ይኹን እምበሪ ኩሉ ሻዕ ቅድሜኻ ዝጸንሐ እቲ ቃልሲ ጥቕሙ የደናግረካ እዩ። ምኽንያቱ እቲ ብዙሕ ስነ ሓሳብ ተማሂርዎ ዝመጸ ብኡ ገይሩ ንሰባት ይብክል እዩ። ምኽንያቱ እዚ ማርክስነት ሌኒንነት ዝበሃል ሕማም ኣእትዩልና ዘሎ ኣብዛ ሃገር እዚ ፍልስፍና እዚ እዩ። እዚ ፍጹም ናይ ፍጹም መለኽቲ ስነ ሓሳብ ማርክስነት ማርክስ ሌኒንነት ዝበሃል ነገር ምስ መጸ ኣብቲ ገድሊ ንባህልና ኣጥፊኡ፣ ንልምድና ንሃይማኖትና ኣጥፊኡ ኣብ ሕማቕ ዘውደቐና እዚ ፍልስፍና እዚ እዩ። ብዓቢኡ ከዓኒ ኢሳያስ ነዚ ሰሪሑሉ እዩ። ምኽንያቱ እቶም ማርክሳውያን ኢና ዝብሉ፣ ሰውራውያን ኢና ዝብሉ ቀዳሞት መማህራን ዝበሃሉ ኩሎም ንስልጣኖም ንናይ ሓደ ጭፍላቒ ፓርቲ ስልጣን። ሕጂ እዚ ፍልስፍና እዚ ኣጥፊኡና እዩ። ኣሰር ናቱ ከዓ እዚ ስጋዕ ሕጂ እዚ ጭካኔ፣ እዚ ንሕስያ ዘይብሉ ስጉምቲ ኣብ ልዕሊ ሰባት፣ ደቂ ሰባት ብጭካኔ ምቕታል፣ ህይወት ሰብ ከምዚ ቀላል ከምዚ እንቋቑሖ፣ ህይወት ሰብሲ ከም ዋጋ ዘይብላ፣ እዚ ፍልስፍና እዚ እዩ ኣምፂእዎ። እዚ ጭካኔ፣ እዚ ንሕስያ ዘይብሉ ስራሕ እዚ ፍልስፍና እዚ ኣምፂእዎ። ንዑ ዓጢቑ ከዓ ኢሳያስ ተበጊሱ። ኩሉ ሻዕ ኢሳያስ ልክዕ ብዝና ክነብር ዝደሊ፣ እንተሰብ ዘይሰምዕ፣ ናይ ብሓቂ ኣብቲ ሜዳ ዝጀመሮ፣ ኣብኡ ዝጀመሮ ተግባር፣ ኣብኡ ዝፈጸሞ ገበን ብዝተዓጻጸፈ ከዓ ኣብ ውሽጢ እቲ ህዝቢ ምስ ኣተወ ወይ ድማ ናጽነት ምስ መጸት ከዓ ቀጺልዎ ማለት እዩ። ስለዚ እዚ ጉዳይ እዚ ከመይ ኢሉ መጺኡ ከምዚ ይበሃል ዝጸንሐ፣ እዚ ኢልካ ክትገልጾ ኣይትኽእልን ኢኻ። ስለምንታይ ንሓደ ዘቃለሰካ ህዝቢ፣ ንሓደ ምሳኻ ዝተቓለሰ፣ ኩሉ ሕማቕን ጽቡቕን ዝረኣየ መሳርሕትኻ ብጭካኔ ምቕታል፣ ምጥፋእ፣ ምእሳር፣ ምስቓይ፣ እዚ ኣነ እንታይ እየ ዝብል፣ እንድዒ ከምቲ ሰይጣን ብኣካሉ ኣብ መሬት ዝሰርሖ ስራሕ፣ ናይ ሰብ ስራሕ ክትብሎ ኣይትኽእልን ኢኻ፣ ብጀካ ናይ ሰይጣን። እዚ ናይ ሰይጣን ስራሕ እዚ ከዓኒ እንታይ እዩ? መጀመርያ ብዝና ናቱ ንህዝቢ ምስካር፣ ንኩሉ ታሪኽ ዝሰርሐ ከም ዘይሰርሐ፣ ንሱ ጥራሕ በዓል ታሪኽ፣ ንኩሉ ታሪኽና ረኪኑ ናይ ገዛእ ርእሱ ታሪኽን ናይ ገዛእ ርእሱ ብልሽውቲ ሃገርን ንምፍጣር ተቓሊሱ እዩ፣ ነዊሕ ተቓሊሱ እዩ። ተዓዊቱሉ ኸዓ እዩ። ኣይተዓወተሉን ማለት ኣይኮነን። ክንድዚ ዓመታት ኣብ ስልጣን ኣብ ሓላፍነት ክሰርሕ ክጸንሕ ኣይምኸኣለን እዚ ፍልስፍና እዚ እንተዘይሰርሓሉ። ስለዚ እዚ ሰብ እዚ ብመሰረቱ ጽልኡ ኣብ ህዝቢ ካብ ምንታይ ይብገስ? ጽልኡ ኣብ መንእሰያት ኤርትራ ካብ ምንታይ ይብገስ? ንሱን ጉጅሊኡን ኣብ ስልጣን ንበይኖም ብሒቶም ንኽነብሩ፣ መቺእዎም ንኽነብሩ፣ እቲ ካልእ ህዝቢ ተጨፍሊቑ ተጸቒጡ ንኽነብር፣ ስስዕቲ ናይ ስልጣን፣ ስስዕቲ ናይ ስልጣን እሞ ስጋዕ ከምዚ ጭካኔ። ኣነ እንታይ እየ ዝብል፣ ኣብዚ እዋን እዚ በጺሕናዮ ዘለና ደረጃ እንድሕሪ ርኢናዮ፣ ናይ ምጽናት፣ ህዝቢ ናይ ምጽናት ወይ ናይ ምጥፋእ፣ ከምቲ ክበሃል ዝጸንሐ ህዝቢ ይጠፍእን እዩ። ኣበይ ዓዲ እሞ ህዝቢ ጠፊኡ ይፈልጥን እዩ፣ ክጠፍእ ኣይክእልን እዩ። ህዝቢ ንግዚኡ ይብደል ይኸውን፣ ይጎሳቖል ይኸውን፣ ኣብ መወዳእታ ግን ይስስን፣ ኣብቲ ዝደልዮ እውን ይበጽሕ እዩ። እቲ ናህና ግን ቁሩብ እንታይ ኮይኑ፣ እቲ ገድሊ፣ ኣብቲ ገድሊ ነዊሕ ተመክሮ ናይ ምድንጋር ስለ ዝሓለፈ፣ ኣብ ውሽጢ እቲ ዘይተማህረ ህዝቢ ኣቲኻ ከዓኒ ብዙሕ ድሑር ዝኾነ ስልቲ ናይ ምምቕቓል እናተጠቐምካ፣ ንስኻ ነቲ ህዝቢ እናናቖትካ ከመይ ጌርካ ኣብ ስልጣን ትቕጽል? ስለዚ ኩሉ ድሕሪ ስልጣንና። ሕጂ እንታይ እዩ? ስለምንታይ እዩ እዚ ኩሉ ግፍዒ ዝፍጸም? ኩሉ ድሕሪ ስልጣንና። ንሕና ኢና እቶም ናይ መወዳእታ ዝበለጹ ሰባት፣ ንሕና ኢና። ድሕሪና እቲ ገድሊ ንሕና ኢና ዓዊትና፣ እቲ ተራ ናይ ሓፋሽ፣ እቲ ተራ ናይ ተጋዳላይ፣ ናይ ህዝቢ ከምዚ ኣሎ ጌርካ ናትካ ታሪኽ ጥራሕ ከም ዝመጽእ ወይ ድማ ናትካ ታሪኽ ጥራሕ ሰውራ ከም ተዓወተ፣ እቲ ቃልሲ ከም ተዓወተ ጌርካ ካልእ ዘይነበረ ታሪኽ ምስራሕ፣ ንኩሎም ሰብ ታሪኽ ከዓኒ ምጥፋእ፣ እዚ ሰይጣናዊ ዕላማ ጥራሕ እየ ዝብሎ ኣነ እምበሪ፣ እዚስ ቁሩብ፣ ምኽንያቱ ንዓና ፍትሒ ብምጥፋእ እዩ ተፃዊቱልና። ፍትሒ እንድሕር ጠፊኣ ኣብ ሓደ ሃገር ኩሉ ነገር እዩ ዝበላሾ። ኩሉ ነገር ኢኻ ትኸስሮ። ትኸስቦ ነገር ዋላ ሓንቲ የለን። ኣብ ቁጠባ ትፈሽል፣ ኣብ ማሕበራዊ ኣገልግሎት ትፈሽል፣ ኣብ ፖለቲካ ትፈሽል፣ ኣብ ኩሉ፣ ኣብ ኩሉ ኢኻ ትፈሽል። ስለዚ ብጸጋታት ናይታ ሃገር ገይሩ እታ ስልጣኑ ስጋዕታ ዝመውት ንሱ፣ ስጋዕታ ዕምሩ ትሓጽር፣ ብሃብቲ ሃገር፣ ብጸጋ ሃገር ገይሩ ነቲ ህዝቢ እንዳጋጨወ፣ እንዳባኣሰ ዝነብረሉ መንገዲ ጥራሕ እዩ ዝፈጥር ዘሎ። እዚ ከኣኒ ኩሉ ድሕሪ ስልጣነይ እዩ። ኦኬ፣ ሕራይ ኣብል ሓወይ፣ ዳርጋ ኢልካዮ ኣለኻ፣ ግን እታ ሕቶ እንታይ ከኣላ፣ ምናልባት ስለምንታይ እዩ ትብል ሕቶ። እስከ ካልኦት ብጾት ከተወሳኺ እንተሂቦምላ። ኣብዚኣ ኣላትና ኣነ፣ ውጥረት። ሕራይ። ኣርእስቲ ዳርጋ ሕመረት ኮይና ትስምዓኒ ኣላ ንዓይ። ካብ መጀመርታ ኣትሒዝካ ሕጂ ክትሪኦ ከለኻ ስለምንታይ ድዩ? ስለምንታይ እዩ ኢሳያስ ከምኡ? ምስቲ ዝነበረና ስምዒትን ኣረኣእያን ካብ መጀመርቱ ኣትሒዝካ ሲ ኣብዚ ዲና ክንወድቕ? ሕጂ እዚ ብሃገራዊ ደረጃ፣ ብዓለማዊ ፖለቲካ፣ ብገለ፣ ብኩሉ ክትገልጾ ይከኣል እዩ። ምናልባሽ ሕጂ መብዛሕትኡ ሰብ ኣብ ናቱ ናይ ውልቀ ትውልዲ ገለ መለ ጋማ ንብል ኣሎ። ካልእ ክትብል እንድሕር ደይክኢልካ ከምኡ ክትብል ይቐለካ ስለ ዝኾነ ማለት እዩ። ብዓለም ደረጃ ሕጽር ዝበለት ቻይናን ኣሜሪካን ገይረንኦ ዘለዋ ዝምድናታት ብሓፈሽኡ ምልክት ናይ ሓንቲ ዓለም እንድዩ። እዚ ምልክት ሓደ ዓለም ዝብል ጭርሖ ዝፈጠሮ ስለ ዝኾነ፣ ብሓቂ ዶ ንሳተን ሓደ ዓለም ኮይነን ክኸዳ ክእላ እየን ኢልካ እንድሕር ሓቲትካ፣ ጽባሕ ንግሆ ዝመጽእ ዝትኮስ ቦምብ ኣሎ፣ ቀስ ኢልና ንጽበዮ። እሱ ክግበር ይከኣል እንተኾይኑ ቀስ ኢልና ክንሪኦ ኢና። ብዝኾነ እታ ፍልስፍና ከም ፍልስፍና ግን እዛ ሓንቲ ዓለም እዚኣ ተለያ ውሽጥና ክትሰርሓሉ ትኽእል ኩነታት ከመይ ገይራ ትፍጠር ዝብል ቀዳመይቲ ዕጥቂ ናይ መራሒና ኮይና እያ ትስምዓኒ። እዛ ኤርትራ ጥራይ ጌርና ክንጥምታ የብልናን። ኣስፍሕ ኣቢልና ነብሎ። ኣብ ዝተፈላለየ እዋን ዝወሰዶ ስጉምቲ፣ ብፍላይ ኣብዛ እዋን ናይ ናጽነት፣ ንሕና ምስቲ ጸላኢ ኤርትራ እንዳኣተና ከለና፣ ንሱ ዝፈረሞ ወይ ድማ ንሱ ዝሓሰቦ ዓይነት፣ ክሪኣ ዝደለየ ዓይነት ኤርትራን ንሕና ክንሪኣ ዝደለና ኤርትራን በበይኑ ኮይኑ፣ ሽዑ እዩ እኮ በበይኑ ተቐይሩ። ስለዚ ኣብቲ ሰውራስ ልክዕ ከምቲ ባህሪ ናቱ እንዳኾንና ከይድና። ካልእ ዘይተደለየ ጋማን ወይ ድማ ካልእ ዘይተደለየ ተቃውሞ ኣምፂና ነርና ተንኸውን፣ ኣውራጅነት ገለመለ እንዳእተወ ምበተነና ነይሩ ኢሳያስ ኣፈወርቂ። እዚኣ ክንፈልጣ ክንክእል ኣለና። ስለ ዘይተረዳእና ሕጂ ንሕመ ኢና። ብዙሓት ተጋደልቲ ከምዚ ከምዚ ዝኾኑ ሲ ቀደም ሒዞም ፈልጥዎ እንድዮም፣ ኣበይ ደኣ ነይሮም ንበሃል ኢና። እናፈለጥናዮ እኳ ኢና መፂና። እንዳተፀፋዕና፣ ብክልቲኡ ጎንና እንዳተፀፋዕና እኳ ኢና መፂና። ምእንቲ እዛ ናፅነት ክንበፅሕ እሞ ደሓር ምስ ሰብና ክንበኪ፣ ምስ ሰብና ከዓ ክንብድህ። ዝኾነ ኮይኑ ኣብቲ ናይ ናፅነት ሕቶ መፂና ኣብዚ ሕጂ ደረጃ ዝበፃሕናዮ ስለምንታይ እዩ ኢሳያስ ከምዚኣ ትገብር ነይሩ እንተ ደኣ ኮይና ፖለቲካዊ ትርጉም ኣለዎ። ሱ ኢላ እዚኣ ብውልቀ፣ ከም ውልቀ ሰብ ሱ ናይ ስልጣን ሕማም ስለ ዘለዎ ገለ ገለ ጌርና እንዲና ክንገልፃ ንሓስብ መብዛሕትና። ንዓይ ብውልቀይ ግን እንታይ ኮይና እያ ትስምዓኒ? ኪንኡ እያ ንሕልፍ ዝመፀኒ። ንሕና እንታይ ኢና ንብል? ንኢሳያስ ካብ መጀመርታ ኣትሒዝካ ክሳብ ሕጂ ንስልጣኑ ተቐናቐነ ሰብ ኣሎ ድዩ ኢልና እንድሕር ሓሲብና የለን። ማንም ሰብ ናይ የማን ዝንባለ ሃለዎ፣ ናይ ጸጋም ዝንባለ ሃለዎ፣ ምስ ኢሳያስ ኮይኑ ክሰርሕ ይደሊ ዝነበረ ጥራይ ንዓይ ዝመስለና። ካልእ እንታይ እዩ? ኣብቲ መሰረታዊ ዝኾነ ነገር ኢሳያስ ክቕበሎ ስለ ዘይከኣለ ጥራይ ዳሕረይቲ ብድሆ ዝመጽእ። ክልቲኦም ካብ ማዕረ እዮም ንኢሳያስ ክቃወሙ ከለዉ፣ እቶም የሚን ዝበሃሉን እቶም ጸጋም ዝበሃሉ ወይ ድማ መካዕ ዝበሃሉ እንተሪኢኻዮም ኩሎም ሓደ ዓይነት ሕቶ ኣምጺኦም እዮም ንኢሳያስ ዝቃወሙ። ስለምንታይ እዩ ከምኡ ዝገብር ነይሩ ንሱ? ሓንቲ ነገር ኣላ። ሃይለ ስላሴ ቀደምሲ ኤርትራሲ መሬታ እምበር ህዝባ የድልየናን እዩ ዝብል ነይሩ። ኣነ ኣብዚኣ ጥሒሉ ኣሎ ኢሳያስ። እሱ እውን መጀመርያ ቀሊል መሲልዎ ይኣትዎ እቲ ናይ ዓለም ፖለቲካ። ብዛዕባ ዓለማዊ ፖለቲካ ኣምፂአ ሕጂ ብዙሕ ክዛረብ ተደይደለኹ። ኣብቲ ፖለቲካ ምስ ኣተኻ ዳሕራይ ዝመፀካ ኩምራ ዝኾነ መስገደላት ኣሎ። ነዚ ኩምራ ዝኾነ መስገደላት ንዕኦም መሲልካ ከመይ መሲልካ ክትኸይድ እዩ። ብሓፈሽኡ ግን ኣብ ከምዚኣ ዝኣመሰለት ኣረኣእያ እሶም ይኽተብዎ ኣይኽተብዎ፣ ስለምንታይ ከምኡ ዝብለካ ዘለኹ፣ ቅድም ክወፅእ ከሎ ኣትሒዙ ከምዚ እዩ ነይሩ ዝብል ኣሎ እንድዩ እቲ ጥርጣረ። ሕጂ ይንበር ኣይንበር ብዘየገድስ፣ እቲ ተግባር ንሱ ዝገብሮ ዘሎ ግን ከምቲ ንሶም ዝለኣኽዎ ጥራይ ዘይኮነ፣ ካብቲ ንሶም ዝለኣኽዎ ብዝተዓጻጸፈ ይገብር ስለ ዘሎ እዩ 200 ካብ 100 ጥራሕና ከም ንተርፍ ዝገብረና ዘሎ። ስለምንታይ እዩ ብውልቁ ከምዚ ዝኣመሰለ ነዛ ኤርትራስ ኣብ ወርቂ መንበር ዘቐመጦ ህዝቢ ስለምንታይ ከምዚ ይሓስበሉ እንተኢልካ፣ ብድሕሪኡ ኣሎ ፖለቲካ። ካብዚኣ ዝዓበየት ነገር። ስለዚ ዝተፈላለየ ድርባይ ሓፃዊን ተምፅእ። ኣብ ሓደ እሱ ክመከሉ ዝኽእል ናይ መምከኒ ዕትሮ ተእትዎ። ሓድሽ ዓይነት ሓፂን ከዓ ተውፅእ። ጊዛ በሎ ገለ በሎ ድላይካ በሎ። ከምዚ ዓይነት እዩ ክርኢ ዝደሊ። እዚኣ እታ ሓንቲ ዓለም፣ ምስሊ ናይ ሓንቲ ዓለም ማለት እዩ። እንተዘይኮይኑ ግን ናይ መንነት ሕቶ፣ ናይ ባህሪ፣ ናይ ተፈጥሮ ሕቶ፣ ናይ ይግባኣኒ ትብሎ፣ ናይ ጤሳ፣ ጤሳ ንባዕላ ንምሕታት ጤሳ፣ እዚኦም ኩለን እዚአን እንተ ደኣ መፅየን፣ እተን መንቅብ ናይዚ ብሓፈሽኡ ንዓለም ኩላ ክሕዝ ዝደሊ ዘሎ ፍልስፍና ናይ ሓንቲ ዓለም ምዃና እያ ንዓይ ትርዳእኒ። ስለዚ ነዚኣ ንሱ ንሕና ንበሎ ኣይንበሎ፣ እታ ተግባር ግን ልክዕ ትግበር ኣላ። ኣብ ኤርትራ መሬታ እያ ተድልያ ዘላ እምበር ህዝባ ኣይኮነትን። ከም መሸፈቲ ጥራይ ትጥቀመላ ዘሎ። ባህሪ ስለ ዝበደሎ ንሱ እውን ዋላ ኣብታ ተወሊድላ ዝበሃል ዓዲ ከይዱ ዝቕበሎ የለን። ይደልያ ግን ንሱ። ኣነ ከም ዝኣመሰለ ዋጋ ዕዳጋ ክንኣቱ ብጣዕሚ ሕማቕ ዘረባ እየ ዝዛረብ ዘለኹ። ርዳእኒ ኣሎ። ከይፈተኹ እየ ዝብሎ ዘለኹ ኣነ። ካብ ኩሉ ሓዲግ ምስ ተረፈ ነታ ኤርትራ ብኤርትራ ከም ሓንቲ ባይታ ናይ መሸፈቲ ጥራይ ገይሩ። ቁሩብ መድሎ ስእን እንተነብል ከኣ ከምዛ ምስሓብ መጽያ ዝነበረት ሒዝና ሳሕል ክኸይድ እዩ ዝደሊ። ዓለም ከምኡ እንዳገበርካ ኣይትውዳእን እያ እኳ። ኣብዚኣ ሳሙኤል፣ እስኻ ሓደ ህዝቢ ትሕዞ፣ ዴሳዊ ዲኻ፣ ርእሰ ማላዊ ዲኻ እኳ ኣይኮነን። በታ ድሓዝካያ ዕላማ ህዝብኻ ሒዝካ ትኸይድ ዲኻ እያ እታ ሕቶ። እዚኣ ክገብራ ኣይከኣልን። ኦኬ። ሓንሳብ በታ ጻዕዳ ኢዱ የርእየና፣ ሓንሳብ በታ ጸላም ኢዱ የርእየና፣ መንነት ዘይብልና ተሪፍና መወዳእታ። ኦኬ። ሕጂ ሓንቲ፣ ኖ፣ ቅድሚ ምቕጻልካ ሓንቲ ነገር ክሓተካ፣ እዛ ትብላ ዘለኻ ናይ ሓንቲ ዓለም ፍልስፍና፣ ንዝኾነ ይኹን ተራ ሰብ፣ ነደይ ነዴኻ ወይ ንሓፍተይ ንሓፍትኻ ወይ ነቦይ ነቦኻ፣ ነቲ ዝተሓተ ክፋል ሕብረተሰብና ኣረዳእዮ እንተትበሃል፣ ፍኹስ ብዝበለ ቃላት ብኸመይ ምገለጽካያ? ሕጂ ይበሃል ኣሎ፣ እዚ ሓደ ዓለም ክበሃል ከሎ ሃገራዊ ቦርደር፣ እዚ ሓንቲ ሃገር ኢና፣ ንሕና ከም ዝኣመሰልና ህዝቢ ኢና ኢልካ ብሓጺሩ ኣንጻር እተን ሃገራት እዩ። ብሓፈሽኡ እዚ ሕጂ ንሪኦ ዘለና፣ እዚ ኩሉ ኲናት ዝመጽእ ዘሎ፣ ኣብዚ ዓለም ንሪኦ ዘለና፣ ናበይ ክኸይድ ጽባሕ ንግሆ? መሰረቱ ምግባት እንድዩ። መሰረቱ ምግባት እዩ። ግን ሃገራዊ ክብርን ሃገራዊ ዶባዊ ጥሕሰትን ልኡላውነት፣ ፍርሰት ናይ ልኡላውነትን ዘስዕብ እዩ እቲ ሓደ ዓለም። ሓደ ዓለም ክበሃል ከሎ እንታይ እዩ? ንኣብነት ኣሜሪካ እንተሪኢኻዮ ከም ሃገር መጠን ካብ ዝተፈላለየ ሃገር መጺኡ ሓድሽ ዓለም እዩ፣ ሓድሽ መንግስቲ እዩ ሰሪሑ ዘሎ። ሕጂ ንሕና ኢና ደቀባት ኢሎም ኣብኡ ዝዛረቡ ሰባት የለዉ። ከምቲ ንሰምዖ እንተኾይኑ ቀያሕቲ ህንዲ ከም ዝነበሩ ኢና ንሕና ንሰምዕ ከምቲ ዝብሉና ታሪኽ። እቶም ቀያሕቲ ህንዲ ሕጂ የለዉን። ሕጂ እቶም ብኻልእ ዝመጹ ኣሜሪካ ስደተኛ መንግስቲ እዩ ብሓጺሩ ከም ታሪኽ ናቱ እንተኾይኑ። ከምዚ ዓይነት ኣብ ዝኾነ ክኸይድ ከሎ ግን ተሓታቲ ኣይኮነን። ኣብ ዓድና ንኣብነት ከምኡ ዓይነት መንግስቲ እንተትኸውን ሕጂ ዝሓቶም ሰብ የለን። እቲ ሰብ ግን ክብል ክብል እንታይ እዩ? ዋ እዞም ሰባት እዚኣቶም እኮ ብቐደሙ ተጋሩ እዮም፣ እዞም ሰባት እዚኣቶም እኮ ብቐደም እዮም ክብል ተገዲዱ እቲ ህዝብና። ከምኡ ይፈልጥን እዩ ነይሩ። ወዲ ኣስመራ ቀደም ናይ ኣስመራ ቋንቋ ነይራትና፣ ናይ ኣስመራ ሃይማኖት ነይራትና፣ ናይ ኣስመራ ከኣ ባህሊ ነይራትና። ወዲ ኣስመራ እንተ ደኣ ኢልካዮ ሓደ ሰብ ኤርትራ ኢና ረፕረዘንት ንገብራ ነይርና ኣብ ኣስመራ ኮይና። ባጽዕ ተኸይድካ ድገደደ ሓድነት ናይ ህዝቢ ነይሩ፣ ናይ ባጽዕ ቋንቋ ነይራ፣ ናይ ባጽዕ ሃይማኖት፣ ኩሉ ከኣ ኢድካ ኣብታ ራሕባ ተእትዋ። ብስሚላህ ትብል ተደሊኻ፣ ተደሊኻ በስመ ኣብ በል፣ ከምኡ እየ ዝብለካ ዘለኹ። ከረን ተኸይድካ ከምኣ፣ ተሰነይ ተኸይድካ ከምኡ፣ ኣብ ኣቑርደት ተኸይድካ ከምኡ፣ ባዚ ዓሰብ ተኸይድካ ዝገደዶ። ስለዚ እንታይ ኢና ሕጂ? እቲ ከምዚ ዝኣመሰለ ባህልስ ናይ ኤርትራውያን እዩ ነይሩ። ኣብ ኤርትራ ኣስላማይ ክርስትያናይ ዶበይ ዶብካ ከምዚ ከምዚ ዳሕራይ ደምጽዎ ፖለቲካዊ ፍልልይን ጸገምን እንተዘይኮይኑ፣ እዚ ከምዚ ዝኣመሰለ ጸገማት ንሕና ከምኡ ዝኣመሰለ ባህርያዊ ጸገም ርኢና ኣይንፈልጥን ኢና። ሓንቲ ዓለም እንተ ደኣ ክንበሃል ኮይና ንሕና ኢና ንባዕልና ብኸኡ ክንግለጽ ዝግባኣና ነይሩ። ሕጂ ይብሉና ኣለዉ ንሳቶም ግን ነገር ምስ መጸ ምስ ተጠወቐ ምስ ተጠወቐ ዋ ብቐደሙ እኮ እዚኦም ንዓና ኣይመስሉን እዮም ኢልካ እዩ ዳሕራይ ባዕሎም ንሳቶም ተጋሩ ክብሉና ጸኒሖም። ጉጅለ 15 ንባዕላ ናይ ተጋሩ መሳርሒ ኮይና 70 ሚልዮን ጉቦ በሊዓ ኢሎም። ዋ እዞም ኣብ ኤርትራ 30 ዓመት ተጋደሉስ ከምዚ ኮይኖም ክትብል ከለኻ ስለምንታይ እዩ? ነቲ ሓይሊ ናይ ኣተሓሳስባ ንምብራዝ ከም ንሱ፣ ከም ንሳቶም ደቂ ሓማሴን ዶ ንሳቶም ዶ ከምኡ ክመስለና ተባሂሉ ካብ ብጭቡጥ ተሰሪሕሉ እዩ ኤርትራ እንተሪኢኻ። ደቂ ሓማሴን ስልጣን ሒዞም እተን ካልእ ስልጣን ተሳኢኖም ተባሂሉ። ከምዚ ካብ ቀዳማት ሒዙ ካብ ሃይለ ስላሴ ሒዙ እውን ክሰርሕ ጸኒሑ። ስለዚ እቲ ምስሊ ናይ ሓደ ዓለም ክንብል ከለና እንታይ ማለትና እዩ? ሓታትን ተሓታትን ዘይብሉ ጤሳይ ኢልካ ደይትዛረበሉ፣ ጉልተይ ርስተይ ኢልካ ደይትዛረበሉ ዓይነት ምሕደራን ዓይነት ኣቀራርጻን ከምዚ እዩ። እተን ዝተፈላለየ ሓጻውን ኣኪብካ ኣምኪኽካ ሓንቲ ካልኣ ሓጺን ተፍሪ ዝብለካ ዘለኹ እቲ ምስሊ ናይቲ ሓንቲ ዓለም ብከምዚ እያ ንዓ ትመስለኒ። ስለዚ ሓታትን ዘይብላ ጥራይ ንስኻ ኣብኣ ተሽካዕልል። ሕጂ ኢሳያስ ወዲ ዓድና እዩ፣ ወዲ ውራጃና እዩ ከይበልካ መራሒና እዩ ጥራይ ኢልካ ትሓስብ። ስለዚ ኪኖ መራሒና እውን ኣምላኽና እዩ ኢልካ ከም ትሓስብ ገብረካ። ከምዚኣ ንክገብር ከኣ እዩ እታ ናይ መዋእል ሃገራዊ ኣገልግሎት ኣምጺእዋ። ስለዚ ኣነ ብከምዚ ክሪኦ ከለኹ ንፍቶ ኣይንፍቶ እቲ ንዓና ከተሓሕዘና ዝኽእልን ስልጣን ንኣብነት ተሻራኽነት ወይ ድማ ታራይ ታራኻ ዘይብሉ ክገብሮ ዘድልዮ ዘሎ ሕጂ ንሱ እዩ። ከምዚኣ ንክገብር ነቶም ደቀባት ከጥፍእ ኣለዎ። ነቶም ደቂ ኤርትራ ንዓይ ይግብኣኒ፣ ኣነ ከምዚ ተፈጢረ እየ፣ እዚ እዩ ባይታይ ሸውዓተ ክቆጽር እየ፣ ዝዝከረካ ተኾይኑ ከምኡ ኮምፒውተራት መጺኡ ነይሩ እቲ 2001። ኣነ ክሳብ 10 ወረደይ ከጸብጽበካ ክእል እየ ወዘተ። ብጋህዲ ንዕኡ ከምኡ ዝወቅዕ ክስታያት መጺእና ነይሩ። ኣሽዑ ኢና ፈሊጥና እቲ ጸገማት። ስለዚ ከምዚ ኩነታት ካብ ከምዚ ክሕባእ ክብል ንሱ ዘምጽኦ ዘሎ ነገራት ከም ምዃኑ ተረዲእና። ኩሎም መራሕቲ ረእዩ። እንታይ ዓይነት ፖለቲካዊ ፍልስፍና እዩ ዘሎ ምስኦም እኮ ኣይኮነን ዘገድስ። ነታ ዝሓዝዋ ፖለቲካዊ ፍልስፍና ግን ህዝቦም ሒዞም እዮም ዝኸድዋ። ህዝቦም ሒዞም ብሓንሳብ ይኸድዋ። ካስትሮ ረእዩ። ካስትሮ መዋእሉ ሙሉእ ናይ 50ታት መኪና፣ ናይ 50ታት ምሕደራን ሒዙ ነቲ ህዝቢ ግን ብማዕረ የንብረሉ ክሳብ ሕጂ እንተሪኢኻዮ ማለት እያ። ኣብ ድላይካ ዓይነት ኪድ በዓል ክስቶ ቀተልቲ እዮም ገለ ገለ እንተልካ ነታ ሃገር ግን ከዕብይዋ እዮም ዝፍትኑ። ንኣብነት ሂትለር ረእዩ። ሂትለር ሲ ዓባይ ጀርመን ሰሪሑ። ዓባይ ጀርመን ክሰርሕ ከሎ ዋላ ንዓለም ወሪሩ ከምዚ ገይሩ ከምዚ ገይሩ ህዝቢ ሒዙ ይኸይዱ። ነቲ ህዝቢ ግን ኣረዲእዎ። ኣርያን ልዕሊ ኩሉ ኢልዎም። ስለዚ ኣርያን ልዕሊ ኩሉ እንተተባሂሉ ልዕሊ ኩሉ እዚ ወዲ ከምዚ ክጠፍእ ኣለዎ ስለተባህለ ንሕና ሓንቲ ብጭርሖ ሓንቲ ዓለም ከምዚ ክንገብር ኣለና ስለ ዝበሉ ንሳቶም ንዓና እቲ ሞሳት የርእዩና። እሶም ውሽጢ ውሽጢ ግን ካልእ ገብሩ። ሕጂ እቲ ዞባና ንገዛእ ርእሱ ምስቲ ናይ ቀደም ካልኣይ ኲናት ዓለም ዝነበረ ፖለቲካዊ ሕንጻጽ ክትሪኦ ከለኻ ዋናታት ኣለዎ። ንሕና ኤርትራ ኣላትና ንብል ኣለና። እምባሴራ ዋና ኣለዎ፣ እምባጠቐረ ዋና ኣለዎ። በቲ ናታቶም ኣተሓሳስባ ቀደም ተወዲኡ እቲ ነገር። ሕጂ ኣብኡ ዘተኮረ ጋማን ንማለቱ እታ ናጽነት ሂቦም ነታ ናጽነት ንሕና ከም ንጸልኣ፣ ምኽንያቱ ከም ደየብልዐትና እዛ ናጽነት እዚኣ ሓንቲ ለውጢ ከም ዘየምጽኣልና ስቕ ኢልና ኢና ተቢልናያ እምበር ጻዕዳ ጣፍና ከይንበልዕ ካብ ኢትዮጵያ ኢልናስ ቁሪምሪምሪምሪም ከም ንብል ንኽገብሩና ዘምጽእዎ ነገር። ናይዚ ቀንዲ መራሒ ከኣ ኢሳያስ እዩ። ሕጂ በቲ ዘሎ እዞም እስልምና ብሴፍ ዝሓርዱ ብገለ ዝሓርዱ ስለምንታይ እዮም ኣብ ሊብያ መጺኦም? ስለምንታይ እዮም ኣብ ገለ መጺኦም ተልካ ከየንውሓልካ እቲ ታሪኽ ንዓይ ዝስምዓኒ ግን ብዙሕ እዩ። እዚ ንባዕሉ ማናጅ ገብሮ እዩ። ኢዱ ኣለዎ። መራሒና ኣብ ኣስመራ ዘሎ መራሒና ኣብ ኣስመራ ዘለዉ ደቅና ኣሕዋትና ክሓርድን ከጥፍእን ዘይተጸገመ ሓረድቲ ንዓና ብኡ ኣሕሊፉ ከጽንሓና ይጽገም እዩ ኢለ ኣይሓስብን እየ። እዚ ጥራይ ናይ ፖለቲካ ዶ ናይ ስልጣን ዶ ሕማም ጥራይ ዘይኮነ ታላይ ብባህሩ ተረዲኻና ሓደ ብድሕሪኡ ዓቢ መስገደል ስልጣን ኩልኳል ኣሎ ተኾልኪሉ ኣሎ ተላኢኹ ኣሎ። እዚ ሰብ እዚ ከምኡ እዩ ናተይ ይስምዓኒ። ሕሱር ዘረባ እዩ እቲ ዝብሎ ዘለኹ ርዳእኒ ኣሎ፣ ግን ከይፈትኹ እየ ዝብሎ ዘለኹ። ስለዚ ሃገራዊ ስምዒት የብሉ። ኢሳያስ ኣፈወርቂ ከም ህዝቢ ኤርትራ ገይሩ ዝጸልኦን ዝንዕቆን ሰብ የብሉ። ስለዚ መወዳእታ እዚ ሃገር እዚ ኣርቲፊሻል እዩ ክበሃል ሰሚዕካ ትኸውን ኣብ ፌስቡካት ገለመታት። ብቐንዱ ናታቶም እዩ እቲ ፍልስፍና። በዓል መን እዮም ኣብቲ ወፂኦም ዘለዉ? እቶም ጸሓፎ እንታይ እዮም ዝጽሕፉ ዘለዉ? እንታይ እዮም ዝሰርሑ ዘለዉ እንተበልካ ቀስ ኢላ በብቁሩብ በብቁሩብ ነገር እንዳበረሀት ትመጽእ ኣላ። እዚኣ ከዓ ተሰጉመና የብላ። ኩሉ ግን ክውድኡ እዩ፣ ጽባሕ ንግሆ ናብ ንቡር ክምለስ እዩ። ኣነ እዚኣ እያ ትስምዓኒ፣ እዚኣ ወድሓንካ። ኦኬ፣ ሕራይ እስከ የማነ ኸ ብዛዕባ እዛ ዘለዓልናያ ኣርእስቲ፣ ስለምንታይ እዩ ሰብኣይ እዚ ነዛ መላእ ህዝቢ ዝተቓለሰላ ሃገር ብኸምዚ መንገዲ ክሕምሳን ክብትናን ክዘርጋን ተዓጢቑ ዘሎ? ተልእኾ ስለ ዘለዎ ድዩ ወይስ ባህርያዊ ጠባያቱን ብዝኣተዎ ሓጢኣትን ስለ ዝሰግአ እዩ? እዚኣ እታ መበገሲት ሕቶና። እወ፣ ሕጂ ኣብታ ናይ ተልእኾ ኣለዎ ድዩ የብሉን ድያ እታ ርእሲ ትመጽእ ዘላ? እቲ ኣካይድኡ ክትሪኦ ከለኻ ምስ ኩሉ ክሰማማዕ ዝክእል ኣካይዳ እዩ ዘለዎ። ንኣብነት መጀመርያ እንታይ ይበሃል ነይሩ? እዚ ናይ ሃይለ ስላሴ ልኡኽ ነይሩ፣ ብኣስራት ካሳ ተራእዩ ንሰውራ ኤርትራ ከዕኑ ኢሉ ዝተበገሰ ሰብ ይበሃል ነይሩ። ኣካይዳ ናይ ኢሳያስ ክትርኢ ከለኻ ነዚ እውን ዝሰማማዕ እዩ ሓደ። ድሕሪኡ ምስ CIA ርክብ ኣለዎ፣ ናይ CIA ልኡኽ እዩ፣ ነዚ ተቃውሞታት፣ ነዚ ዝኸይድ ዘሎ ሰውራ ንምዕናው እዩ ዝሰርሕ ዘሎ ገለ ይበሃል ነይሩ። እዚ እውን ዝሰማማዕ እዩ። ሕጂ እንታይ ዘካ ኣብ ኩለን እተን ኢሳያስ ከምዚ እዩ፣ ከምዚ እዩ፣ ከምዚ እዩ ተባሂሉ ዝዝረባ ዘረባታት ኣብ ኩለን ክሰማማዕ ትኽእል ኢኻ። ምኽንያቱ እቲ ኣካይዳ ክትርኢ ከለኻ ልክዕ ንዑ ዝመስል ኣካይዳታት እዩ። ምኽንያቱ ንሕና ንኢሳያስ ኣምሊኽናዮ፣ ኣኽቢርናዮ፣ ሙሉእ ስልጣን ሂብናዮ። ኩሉ ተጋዳላይ ከምቲ ዓንተይ ዝጠቕስዎ ዝነበሩ እዩ። በቃ ብየሚን ይኹን ዋላ ብናይ ጸጋም ምንቅስቃስ ዝኾነ ይኹን ዝመጸ ንኢሳያስ ከውድቕ ከዕኑ ኢሉ ዝተበገሰ ሰብ ኣይነበረን። ምስ ኢሳያስ ኮይኑ ክሰርሕ ጥራይ ኩሉ ሰብ ዝሓስብ ነይሩ። ዋላ ኣብዚ መወዳእታ ዝዝክር ተኾንካ እዛ ናይ ዝተኻተሉ ኣብ ስታድዮም ኣስመራ ዝተገብረት ናይ ከም ንኢሳያስ ኣብ ኣምፂኦም ዝዛረብዋ ነበሩ። ዋላ ሽዑ እውን ንሕና ኣብ ጎንኻ ኣለና ስራሕ ኣስርሓና ዝብል ሕቶ እዩ እምበር ንኢሳያስ ካብ ስልጣንካ ውረድ ዝብል ሰብ እውን ሽዑ እውን ኣይነበረን። ግን እዚ ኩሉ እዚ ዕድል እንዳተዋህቦ ከሎ፣ እዚ ኩሉ እዚ ዕድላት እንዳሃለዎ ከሎ ንሱ ነዛ ሃገር እዚኣ ከዕንዋ ኢሉ ክብገስ ከሎ ኩሉ እዚ ዝበሃል ዘሎ ክሰማማዕ ክእል እዩ። ኣነ ግን እንታይ ምበልኩ መሰልካ ሕጂ ናይ ኣሜሪካ ድዩ ዋላ ናይ ኢትዮጵያ ድዩ ዋላ ናይ እስራኤል ድዩ ልኡኽ ዘይኮነ እዚ ናይ ሰይጣን ልኡኽ ምበልኩ። መደምደምታስ ኣብኡ ኢኻ ክትበፅሕ ትኽእል። ምኽንያቱ ኩሉ ኣካይዱን ኣሰራርሑን ነዛ ሃገር ንምዕናው እዩ ዝሰርሕ ኣሎ። እሞ ከዓ ዕድል ከለዎ ኣምሊኽዎ ከሎ ሰብ ንኩሉ ነገር ክጥቀመሉ ዝኽእል ነዚ ገዲፉ ኣብ ካልእ ጉዳይ ምዃኑ እዚ ኣታ ወዲ እዛ ዓዲ እዚኣ እኮ ሕጂ ኣብቲ ዝኸፍአ ደረጃ እያ በፂሓ ዘላ። ኣብቲ መባእታ ትንበር ዶ ኣይትንበር ኣብ ከምኡ ዓይነታት እያ በፂሓ ዘላ። ስለዚ ምስ ኩሉ ዓቕሚ ከለዎ ናብ ከምዚ ክመርሓ ዝኽእል እሞ ከዓ ብመደብ ከጥፍኣ ዝኽእል ሰብ እዚ ሰይጣናዊ ልኡኽ ጥራይ ኮይኑ ማለት ሕጂ ሰይጣናዊ ልኡኽ ክትብል ከለኻ መደምደምታ ኣብቲኣን ኣብቲኣን ከፀግዖ ስለ ዘይክእል ብሓፈሻ ግን ኣብ ከምኡ ጌርካ ክድምድሞ ምኸኣልኩ። ከምኡ ግበርኩ። ሕራይ እሞ እስከ ክንቅጽል ኣብ ጉዕዞና ምናልባት እውን ሞር ዲስካስ እናገበርናሉ ክንከይድ ኢና። ሶሪ ነዊሕ ክሕዘኩም ሎሚ ተረኺብኩም ስለ ዘለኹም ኤግዞስት ክንገብሮ ክንፍትን ኢና ዘለና ሕቶታት። እቲ ቀንዲ ኣርእስቲ ትንክፍ ከተብሉ ከለኹም ዓንተቦይ እውን እንታይ ኢልኩም ነይርኩም? ህሉው ኩነታት ሃገርና ፍሉጥ እዩ፣ ርዱእ እዩ፣ ዘሎ ኩነታት ማንም ሰብ ዘንብቦን ዝግምግሞን እዩ። ስለዚ እንታይ ንግበር ክኸውን ኣለዎ እቲ ቀንዲ መዛረቢ ዛዕባና ኢልኩም ኣለኹም እሞኒ ኣብ ዝሓለፈ እዋን ንጸብጻብ መርማሪ ኮሚሽን ውድብ ሕቡራት ሃገራት ክትድግፉ ኣብ ጀኔቫ ምርኩስኩም ጌርኩም ሰልፊ ክትመርሑ ሪኤኩም ኣለኹ። ምናልባት ንሱ ሓደ ካብቲ ተበግሶ ናይዚ እንታይ ክንገብር ኣለና ዝብል ማሕበረሰብ ዓለም ጸብጻቡ ዝሃበሉ ሓደ ስጉምቲ ክኸውን ይኽእል እዩ እሞኒ ካብቲ ገምጋም ተተበጊስኩም እዚ ኣብ ጀኔቭ ዝነበረ ሰልፍን መጋባእያን ናይ ደለይቲ ፍትሒ ነቲ እንታይ ንገብር ኣለና ዝብል ማዕበል ከበግሶ ይኽእል ዶ ኢልኩም ትሓስቡ? ብኸመይ ክእለን ክተሓዝን ኣለዎ? ኣብዚ ብዛዕባ እዚሲ እንታይ መረዳእታ ኣለኩም? እዚ ድምፂ መድረኽ ኤርትራውያን እዩ። ዝኸበርኩም ሰማዕትና፣ መልሲ ናይዛ መወዳእታ ዝቐረበት ሕቶን ካልእን ኣብ ዝመጽእ መደብና ክቐርብ እዩ። ክሳብ ሽዑ ሰናይ ምስ ኩልና። ኤሪትራ መዓስ ረሲዐ ዝኸበርኩም ሰማዕትና፣ ካብዚ ቀጺልና ሚካኤል ፕላውት ዝተባህለ ጋዜጠኛ ብዛዕባ ጉዳይ ኤርትራ ኣብ መርበባት ሓበሬታ ዝጸሓፎ እሞ ተተርጒሙ ብትግርኛ ንዝቐረበ ዓንቀጽ ካብዚ ቀጺልና ነቕርበልኩም፣ ክትከታተሉና ንዕድም። ህዝቢ ኤርትራ ነዚ ጨቋኒ ዝኾነ ስርዓት ዓለም ክትኩንኖ፣ ክትእግዶን ክትቀጽዖን ዕለታዊ ይጽውዕ ኣሎ። እዚ ህዝቢ እዚ ዘይኢዱ እዩ ረኺቡ። እቲ ስርዓት ንገዛእ ርእሱ ካብ ዓለም ተነጺሉ፣ ንህዝቢ ኤርትራ ድማ ከም ዝንጸል ገይርዎ ኣሎ። ኣብ ኤርትራ ሎሚ ክልተ ጫፋት እዮም ዘለዉ። በቲ ሓደ ጀጋኑ ኤርትራውያን ዘቤታዊ ተጋድሎኦም ብምሕያል ነዚ ሕልና ኣልቦ ስርዓት ኣብ ምምካት ክረባረቡ እንከለዉ፣ በቲ ካልእ ድማ መዕገቲ ዘይተረኽቦ ዋሕዚ ስደተኛታት ኣሎ። እዚ ኩሉ ኸኣ ውጽኢት ዘይዲሞክራስያዊ ምሕደራን ግፍዕን እዩ። እዚ ኣብ ልዕሊ ህዝቢ ኤርትራ ወሪዱ ዘሎ ኣደራዕ ከቢድ እዩ። እቲ ብውድብ ሕቡራት ሃገራት ባይቶ ሰብኣዊ መሰላት ኣተሓሕዛ ሰብኣዊ መሰላት ኣብ ኤርትራ ከጽንዕ ዝተመዘዘ መርማሪ ኮሚሽን ኣብ ዝሓለፈ ሳምንታት ዘቕረቦ ጸብጻብ፣ እቲ ፖለቲካዊ ጭቆናን ጭፍጨፋን መዳርግቲ ዘይብሉ ኮይኑ፣ ካብኡ ናብ ዝኸፍአ ክምዕብል ከም ዝኽእል እውን ሻቕሎቱ ገሊጹ ነይሩ። ሓደ ካብቶም እቲ ስርዓት ፈጺምዎም ዘሎ ገበናት፣ እቲ ብዓለም ደረጃ ኩኑን ዝኾነ ተግባራት፣ ተግባራት ባርነት እዩ። ባርነታዊ ዕዮ ኣብ ኤርትራ ሎሚ ዕለታዊ ተርእዮ ኮይኑ ኣሎ። መንእሰያት ኤርትራ ንኣብነት፣ ብስም ሃገራዊ ኣገልግሎት ሓንሳብ ኣብ መሳርዕ እቲ ስርዓት ምስ ኣተዉ፣ ልክዕ ከም ናይ ቀደም ዘመን ባሮት ከቢድ ናይ ኣስገዳድ ስራሕ ከም ዝሰርሑ ይግበር ኣሎ። እቲ ኣብ ኤርትራ ዘሎ ሓቅታት ብመርማሪ ኮሚሽን ካብ ጀኔቫ ብወግዒ ምስ ተዘርግሐ፣ ኣብታ ከተማ ሰፊሕ ሰላማዊ ሰልፊ ብኤርትራውያን ተኻይዱ። ቅድም ብደገፍቲ እቲ ጠላም ስርዓት ተኻይዱ፣ ቀጺሉ ኸኣ ሓርነታዊ ዲሞክራስያዊ መሰሎም ብዝተነፍጉ ኤርትራውያን ተኻይዱ። ደገፍቲ እቲ ሓላፍነት ኣልቦ ስርዓት ብፍጹም ቀይዲ በተኽነት ቀይሕ መስመር ብምስጋር፣ ንኣባላት መርማሪት ኮሚሽን ሓንሳብ ብኣካል ናብ ኣዕሪፎምሉ ዝነበሩ ሆቴል ብምኻድ፣ ካልእ ግዜ ኸኣ ኣብ ጎደናታት ተዳልዮም ጸኒሖም ኣካላዊ ወስታ ብዝተሓወሶ ከፈራርሕዎም ተራእዮም። ነዚ ዝተዓዘበ ማእከላይ ቤት ጽሕፈት ምምሕዳርን ምውፋርን ፖሊስ ጀኔቫ ስግኣት ስለ ዝሓደሮ፣ ንስለ ድሕነት ኣባላት መርማሪ ኮሚሽን ንሓለዋ ፖሊስ ብኽልተ ዕጽፊ ከም ዝውስኽ ገይሩ። ቴሌቪዥን ስርዓት ኣስመራ ግን ደገፍተይ ዕዉት ሰላማዊ ሰልፊ ኣካይዶም ዝብል ወረ ካብ ምንዛሕ ሓሊፋ ዝተረፉ ምዕባሌታት ክትገልጽ ትብዓት ኣይረኸበትን። ኤርትራውያን ደለይቲ ፍትሒ ብኣንጻሩ ብዓብላሊ ቁጽሪኦም ናብ ጀኔቫ ውሒዞም ብዓውታ ድምጾም ኣስሚዖም። ልክዕ ከምቲ ኣብ 60ታት ተቓለስቲ ደቡብ ኣፍሪቃውያን ኣብ ውድብ ኣፍሪቃዊ ሃገራዊ ጉባኤ ተጠርኒፎም ዓለም ንስርዓት ፕሪቶርያ ክትውግዶ ጻውዒት ዝገብሩ ዝነበሩ፣ ሎሚ ኸኣ ኤርትራውያን ካብዚ ዓፊኑ ዝገዝኦም ዘሎ መላኺ ስርዓት ክላቐቑ ደላይ ሰላም ማሕበረሰብ ዓለም ኣወንታዊ ኣበርክቶ ክገብር ይጽውዑ ኣለዉ። ታሪኽ ህዝብታትን ሃገራት ኣፍሪቃን ብሓፈሻ ዘሕዝን እዩ። ናይ ኤርትራ ድማ ካብ ኩሉ ዝኸፍአ እዩ። ነታ ሃገር ዝመርሕ ዘሎ ውልቀ መላኺ ኢሂን ምሂን ዘይፈልጥ ብስልጣን ዝዓወረ ሰብ እዩ። ዋላ ነቶም ዝለኣኽዎ ዝነበሩ ሰባት ኣካይድኡ ከዐሪ ምስ ተላበውዎ፣ ብእሙናቱ ኣቢሉ ካብ መንበሪ ገዛውቶም ተኣሲሮም ከም ዝስወሩ ገይሩ። ደሃዮም ካብ ዘይፍለጥ ከኣ እንሆ ጽባሕ መስከረም መበል 14 ዓመቶም ክኸውን እዩ። እንታይ ከ ይገበር ንዝብል ሕቶ፣ ኣብ ወጻኢ ዝነብሩ ኤርትራውያን ደለይቲ ዲሞክራስያዊ ለውጢ ከምዚ ኢልካ ክንበር ከም ዘይከኣል ጽቡቕ ዝተገንዘቡ ይመስሉ። እዚ ፈሊጡ ዝደቀሰ ስርዓት እዩ። እዚ ኩነታት ድማ ግድን ክቕየር ኣለዎ ይብሉ ኣለዉ። እዞም ደለይቲ ለውጢ ኣብ ኤርትራ ብዘይካ ወፍሪ ባርነት ካልእ ከም ዘየለ ወትሩ ክዛረቡ ይስምዑ። ኣብያተ ዕዮ ዓጺኻ፣ ኮርፖሬሽናት ሰጒግካ፣ ቁጠባዊ ህይወት እዛ ሃገር ብውሑዳት ሰብ ረብሓ እቲ ስርዓት ከም ዝበሓት ጌርካ ዝረጋገጽ ምዕባለ የለን። እዚ ስርዓት ኣብ ልዕሊ ህዝቢ ኤርትራ ኲናት ኣዊጁ ኣሎ። ዝኾነ መሰል፣ ዝኾነ ማሕበራዊ ኣገልግሎታት ዝበሃል የለን ኣብዛ ብመስዋእቲ ዘምጻናያ ሃገር ይብሉ። ሓቆም እዮም ድማ። እቲ ስርዓት ንህዝቢ የገልግል የለን። ነዳዲ፣ ላምባ፣ ካልኦት ሃለኽቲ ነገራት ኣብታ ሃገር ዳርጋ የለን። ዋላ ኣብቲ ስርዓት ዘመሓድሮ ድኳናት መግቢ ከም ድሌትካ ኣይትረክብን። ገንዘብ እናሃለወካ፣ ሙሉእ መዓልቲ ተሰሪዕካ ውዒልካ፣ ክንዲ ዝዓቕምኻ እኽሊ ክትሽምት ኣይትኽእልን። ሎሚ ኣብ ኤርትራ ሓይሊ ኤሌክትሪክ ዝበሃል ዳርጋ የለን ክበሃል ይከኣል። ቆልዑ በዚ እንክጫረቑ፣ ኩነታት ኤሌክትሪክ እንክዝክሩ፣ ኩነታት ባኒ ከም ዘዘኻኽሮም ይዛረቡ። ቅድም ክብል ባኒ ገለ በብውሑድ ይሽየጥ ነይሩ። ጸኒሑ ግን ህልም ይብል። ሓይሊ ኤሌክትሪክ ከኣ ከምኡ። እዚ ኮነ ኢልካ ብደይ መደይ ዝስርሓሉ ዘሎ ፖሊሲ ይብሉ ኤርትራውያን ደለይቲ ለውጢ። ዕላምኡ ከኣ ህዝቢ ኤርትራ ብዕለታዊ እንጀራ ተሸጊሩ ብዛዕባ መሰሉ ከይሓትት ንምግባር ይብሉ። እቶም ንስርዓት ኣስመራ ብምድጋፍ ኣብ ጀኔቫ ተራኺቦም ንሕና ንሱ ኢሎም ክጭድሩ ዝተሰምዑ ሰላም ናይ ኤርትራ ዘይደልዩ እዮም። እዚኦም ስሱዓት ፈተውቲ ነብሶም እዮም። ኣብ ዝባንና፣ ኣብ ክሳራና፣ ኣብ ሽግርና ይነብሩ ኣለዉ። ዓለም ኣብ ጉዳይ ኤርትራ ምስ መን ክትዛረብ ከም ዘለዋ ክትፈልጥ ኣለዋ። በዓል የማነታት ንኤርትራን ህዝባን ወኪሎም እንታይ ጽቡቕ ከዛርብዋን ከትዛርቦምን ይጽበዩ። ንሕና እቶም መስኩሩልና ዘየድልየና ግዳያት ኢና መዛቲታ። ከም ማሕበር መንእሰያት ህግደፍ፣ ሃገራዊ ማሕበር ደቂ ኣንስትዮ ኤርትራ ተባሂሎም ዝጽውዑ እውን ተበለጽቲ እዮም። ብሰንኮም ኣብ ሰበኽ ሳግማዊ ህይወት ኢና ንነብር ዘለና። ብኸምዚ ግን ኣይክንቅጽልን ኢና። ዝኸበርኩም ሰማዕትና፣ እዚ ክትከታተሉ ዝጸናሕኩም ሚካኤል ፕላውት ብዝተባህለ ጋዜጠኛ ዝቐረበ ጽሑፍ እዩ ነይሩ። ንስለ ምክትታልኩም ነመስግን። ናይ ሎሚ መደብና እውን በዚ ተዛዚሙ ኣሎ። ኣስተውዕል ህዝበይ ጽናዕ ከም ቀደምካ፣ ናብ ሓደ እሰን ምእንቲ መሰልካ፣ ሰላም ክስእን ኣብ ገዛ ገዛኻ፣ ባእሲ ዕዳጋ ወፍሪ ሰረቕቲ ኮይንካ፣ ላም በሊዖም ሰንዳም እኽልኻ። ውይ፣ ኣየ፣ ኣየ። ተሳነ ህዝበይ ከምታ ናይ ቀደምካ፣ ናብ ሓደ ዕሰል ምእንቲ መሰልካ፣ ሰላም ክስእን ኣብ ገዛ ገዛኻ፣ ባእሲ ዕዳጋ መፍቶ ሰረቕቲ ኮይንካ፣ ላም በሊዖም ሰንዳም እኽልኻ። ውይ፣ ኣየ፣ ኣየ። ሳኣን ምርዳእ ምቅዳው ሰላም ስኢና ገዛና፣ ኣብ ውሑዳት ተደሪቱ መዝገብ ኣሽሓት እቶትና፣ ዘይንበልዖ ንርጸሉ እኽሊ መሊኡ ገዛና፣ ሳኣን ነፊኻ ምቕማጥ ነቐዝ ጌራላ ቆፎና፣ ሎምስ ይኣክል ወጽዓና፣ ሎምስ ይኣክል ሓዘንና፣ ህይወት ክትምቅር ክትማሙቕ ገዛና፣ ንሕተተሎም ናይ ትማል ስድራና። ኣበይ ኣለዉ ሰብ ትማል ሽኮ እግሪ ሰውራ፣ መማጽእቶም ስሰብዶ ነፋሒቶ ኔራ። ኣብ ዝጥዕማ እዋን ሕብራ ቀያይራ፣ ባቡር ክትከውን ደልያ ንዓና ሓዲድ ጌራ። እምቢ፣ እምቢ ንብል ኣለና፣ ይኣክል ሕጅስ ተፋሊጥና ኢና። መሬት ጸልሚቱ ድብንብን ተበለ፣ ዓሻኺ ውርዚ ለባም ተመሰለ፣ ዘተዓዛዝብ ግዜ መጺኡ እንዶ እናሃለ፣ ክወግሕ እዩ፣ ክወግሕ እዩ፣ ክወግሕ እዩ፣ ክወግሕ እዩ። ለለይ፣ እውይ፣ ለለይ። ተስእ መንእሰይ ኢድ ንኢድ ኩልኻ፣ ናብ ሓደ ዕሰል ከብቅዕ ስደትካ፣